لقد جاءكم رسول من أنفسكم عزيز عليه ما عنتم حريص عليكم بالمؤمنين رؤوف رحيم. نزخون اسلامي انت دعا نبينا محمد صلى الله عليه وسلم تفتوهم دو إلنا حتيتنا يوم اتي زهبو ملسي زي طراطر وبلبي كمئة خمئتي فتوهم زبل ايو ملسي زهبنا مالتهم جن بزعبا سيدنا محمد عليه الصلاة والسلام تاريخ هيوتهم انت يتفلت إلنا مسنحاتهم اتي زهبو ملسي عزي وحود قربيهم. سبحان الله نرسول نفتوهم إلنا دعا محبهم نكال حكوينا جن تاريخ هيوتهم دعا أزبقنا زي نفلتو خينا دعا كما يجيرنا أتن نبينا محمد صلى الله عليه وسلم زلنا محبة نرقاقوتو كابت زقربكم جلي مسلمين زي كونوا نتاريخنا نبينا محمد صلى الله عليه وسلم بتنصح لبهم عن بيبهم نسيدنا محمد عليه الصلاة والسلام كابتم عوتات مرحتنا عالم كم زنبروا إلهم قالوا بصحفهم مسكرهم نرخبهم. نمثالي دكتور مايك هيرت استباح عليه مهور أمريكاوي أبشحن شعتب 178 100 a ranking of the most influential persons in history. اتوم ميتي اسمات زرزر مسرع نايتوم اب تاريخ عبيد صلوا زحضروا زحازت مصحف صحيفو لسيدنا محمد عليه الصلاة والسلام ما قداماي مسرع سرعب بزحات سبات كما يجير كان السخان سيدنا عيسى مجمريا هذه تسرعهم تباهيلو مستوقسه نسو بلي أنا اتزحاب كو مسرع بأمنة تمركوسة زي كونكو بلدعا بتي عب عالمنا زمصوا وسئت لوطي تمركوسة إيبالو محمد دما خبتهم زبلتو عوتات مرحتي بهايمونتاوي وجن يخون ولو بناي علماوي عم حدادرة زبلت مراحي خوين ورخيبه يقبل ملا صلى الله أكبر الله أكبر إذي كتسمع كالخاسي قرب أي حوس كاندو أي خرع كاندو والفضل ما شهدت به الأعداء. الحمد لله رب العالمين والصلاة والسلام على رسوله الكريم صلى الله عليه وعلى آله وصحبه أجمعين. أما بعد كبرات تخطتلت مدبنا السلام عليكم ورحمة الله وبركاته. أبزي شرشاي كفال تاريخ هوت نبينا محمد صلى الله عليه وسلم إذن سأبع عندي أرستات حزنا لكم قريبنا لنا لدت نبي محمد صلى الله عليه وسلم 4 عامتات قدم نبينة بأبو البراء عدما قلعنته بحونا عبد الواسع نبلوه ولاديتو يملس دحرمت أدي أدما نبره أبا حقو يملس بحونا أول خير بحيرة اتفلاسي بحونا إبراهيم اترخص وقعد كم أون كيدان الفضول بحونا عبد السلام كنتات استرحهم ناي نبينا محمد صلى الله عليه وسلم بحونا شفاء موصوبو مس خديجة بحونا أدهم داقمه هنسة الكعبان قداي داننتن بحونا إيمان صمع تاريخ هوت نبينا محمد صلى الله عليه وسلم كدم نبينته بأبو البراء سناي مكة تال. لدت نبي محمد صلى الله عليه وسلم 4 عامتات كدم نبينته لدت نبي المولي رأس كلهم نبيات ملأختنياتات زخون نبي محمد صلى الله عليه وسلم سوني معالتي 9 ربيع الأول أب مكة أبت بني حاشم زقمت أولو زبات ولدي اتعامتت يا أخا وكيل نقص مدر حبشة أب يمن زنبره عبرها نقال كعبة عنو بحرام استسنى سراوي تحيزو ورار زتفت ملا عمت إياه بتمسعسلي نقص نقست كسرى 4 عامتات ناي زمن سلطان زدفن اللعمت وديا زخاء 20 كلتن ميازي 571 دحر لدت مخانو ليق العالم محمد سليمان المنصور بوري كم أول مهور سنة فلك سنة كواخبتي محمود باشا يقولوا
ابن سعد أبزم محلالفو صبصاب عند النبي محمد صلى الله عليه وسلم كم زتبل مستولدي نرشاونتي مدرشام زنت صبارق برحان كاب موقو خلت أقاري وطي تمساسالت صبصابات بأحمد الدارمين تمحلالفيو مسلدت نبي محمد صلى الله عليه وسلم بركت زبلة مرتات كم استرعيوني تكس نعابنت 14 سجنات بالقونيتات بيت منجست نجس كسرع فرسه اتماجو ساويان قدس حوي النابل زملو خوز نبرو حوي دحر نويح زمنات نفل مأوان تفئه أبطغى قلاي سواح زركب أبيات كريستيان تحالان عنوان إزي بعد طبري البيهقن كالقوت استمحلالفه سندو كنت هوني سنسلة ترخو اسنادو جنا اي ترغاغصن اديو ناب ابا حقو عبد المطلب سبلي خام ولادو ابسرتو نسخ اب زي متن تحقوسه بقدتا ناب تزلاتو بوتا بمخاد ناب الكعبه وسدمو دعان كبرن امسجنن محمد إلوون سميو أبتوانة محمد زبل سم أب عرب زوتر عين برن كم لمد عرب دما أب شبع عيت معالتي جزورو كنشبو دحر ولاديتو كاب أطبوتي عديتات اتانفل مأوان زطبوتو سبيتي ثويبة تبحر ثويبة أبتحتي أبو لهب نيران استلقت باريا نبرت نسا مستي مسروح زبحال وداقيرا أطبوتو أقدم أبلا نحمزة بن عبد المطلب دحيرا دما نأبو سلمة ابن عبد الأسد المخزومي مطبعوا يفلت عدما قلعنت أب كتما زنبرو أعرب نزولدوم هصاونتي ناب هاجرسب سديدوم بأطبوتي أديتات ناي معباي لماد نبروم كمؤو زغبرلو مخنيات دقوم أبت نصان طعين أكبابي نكعابيلوم يو بو أبيلوم كأ دلدل أكالات صبق سنة مغبارن صوري قانقان كمعبولو يخؤلو مخنياتو بدو أعرب ويهاجر سبات بتيس يافو زختتا سنة مغباراتومن صوري وي أندبت رتوع لسانو من استفولتو يوم أبتنا شعو كتماتات زنبرز ايكتات أبعاتهم بزح زوتر عين بران نبي محمد صلى الله عليه وسلم استولده أبا حقوه عبد المطلب كم لماد أعراب التطبوه سبيتي أنا ديلو قبيلة بني سعد بن بكر نزخونت حليمة بنت أبي زؤيب دما رخبه نسا سيتي الحارث بن عبد العزة وينا سبعايا أبي كبشه بزبل قصل زفلت ود قبيلة آئيو نبي صلى الله عليه وسلم بأطبوتي أديتات وي من الرضاعة زبصحوه حيال أحوات أحات النبروه عبد الله بن الحارث أنيسة بنت الحارث وي بأشيماء زبل قصل اتفلتن على زنبرتنيا أبو سفيان بن الحارث بن عبد المطلب ودحوبو حذافة وجزامة بنت الحارث مس حمزة حوبو كا بكلت أطبوتي أديتات مالت ثويبهن السعديان بحدث طبيوم نبرو حليمة نهزان النبي محمد صلى الله عليه وسلم كتطبو مس وسدتو زرأيتو عدن نقيف ساميتات أبوزح صحفات تسندون رخبو كابتا معالتي اتياء أتحيزو نعاءن نسدرا بيتان برختن ششاين ملؤهم ابن إسحاق نحاليمه بمتقاس أبز سندو صحف كمزي بمبالي ترخ حاليمهن سبعيان زطبوهز عن حيزوم مسكالوت أنستي دك قبيلة بنو سعد بن بكر بمخان زطبو قلعو كداليا قبعدن وطا نسا نتشعو زنبرا كنتات كتذكر كلا كمزي بمبال تقلطو اتا عمت اتيا درقنت ميتن زنبرا عمت بمنبارا زبلع نجر اين برنان اني ابوناويت زحبرا بغلي توتيحي قعز نبركو حنتي ارغيت انستيتي جمل ون نبرتنا يقداس تميتنا ان عنقللا
ጥብ እትብል ጸባ ይነበራን ብሰር ጥሜት እቲ ቆልዓ ክበክ ስለ ዝሓድር ሙሉእ ለይቲ ቀም ከየበልና ንሓድረሉ ግዜ ነይሩ ካብ ኣጥባተይ ከይዕንግሎ ኣጥባተይ ነጸፉ ካብታ ገመል ከይምግቦ እታ ገመል ደረቐት ክንዲ ዝኾነ ዝናብ ክመጽእ እሞ ብቕጽበት ከርህወና ዱዓ ኣይገደፍናን ብዝኾነ ድሕሪ ነዊሕን ኣሰልካይን ጉዕዞ ናብ መካ ኣተና ካብቶም ከነጥብዎም ዝቐርቡልና ዝነበሩ ህፃውንቲ ንመልእኽተኛ አላህ ሰለላሁ ዐለይሂ ወሰለም እተቕበሎ ተሳእነት ዘኽታም ምዃኑ ምስተሓበራ ብዘይውልውል ይነጽግኦ ነበራ ምኽንያቱ ንዓና ዘገድስ ምጥባው ናይቲ ህፃን ዘይኮነ እቲ ካብ ወላዲኡ እንረኽቦ ዓስቢ እዩ ዘኽታም ህፃን ኣቦኡ ዝሞቶ ቆልዓ ደኣ እንታይ ክገብረልና ኣባ ሓጉን ኣዲኡን ዝገብርዎ ውስን እዩ ስለዚ ኣየድልየናን እዩ በልና ኩለን እተን ምሳይ ዝመጻ ኣንስቲ ዝጠቡ ቆልዓ ረኸባ ናብ ዓድና ክንምለስ ምስተበገስና ንበዓል ቤተይ ወላሂ ኩለን መማጽእተይ ዝጠቡ ህፃውንቲ ሒዘን እናተመልሳ ኣነ ጥራሕ ኢደይ ክምለስ ኣይፈቱን እየ ዝኾነ ይኹን ነቲ ዘኽታም ህፃን ክማልኦ እየ በልክዎ ንሱ ኸኣ ጸገም የብሉን ምናልባት አላህ ብኡ ገይሩ ይባርኸና ይኸውን በለኒ ካልእ ኣማራፂ እውን ስለ ዘይነበረኒ ሓፍ ኣቢለ ብምሕቃፍ ሒዘዮ ከድኩ ናብ ዓድና ምስ ተመለስና ጡብ ክህቦ ኣብ ሕቑፈይ ምስ ኣንበርክዎ ኣብ ኣጥባተይ እኹል ጸባ ስለ ዝረኣኹ ኣመና ተደነቕኩ እቲ ህፃን ክሳዕ ዝዓግብ ጠበወ እቲ በኣደ ጥቡነት ሓዉ ዝኾነ ወደይ እውን ከምኡ ዓገበ ሽዑ ክልቲኦም ቆልዑ በጥ ኢሎም ደቀሱ ዝሓለፈ ምሸት ወደይ ብጥሜት ዝኣክል ድቃስ ኣብይዎ ክበኪ እዩ ሓዲሩ ብድሕሪዚ በዓል ቤተይ ገለ እንተረኽበላ ክሓልባ ኢሉ ናብ ግመልና እንተኸደ መዓት ጸባ ሒዛ ጸንሐቶ በቲ ዝረኣዮ ተኣምራዊ ክስተት ድማ ብዘይ መጠን ተደነቐ ካብቲ ሓሊቡ ዘምጽኦ ጸባ ክሳዕ ንጸግብ ምሰተና ልዋም ዘለዎ ጥዑም ድቃስ ወሰደና ንጽባሒቱ በዓል ቤተይ ወላሂ ሓሊማ ሓደ ኣዝዩ ዝተባረኸ ቆልዓ ሒዝኪ ምምጻእኪ ክትግንዘብዮ ኣለኪ በለኒ ኣነ ኸኣ ብጸጋ ልዑል አላህ ስብሓነሁ ወተዓላ ከምኡ ክኾነልና ትምኒተይ እዩ በልክዎ ሓሊማ ካብ ጉዕዛኣ ኣብ እትምለሰሉ ዝነበረት እዋንን ብድሕሪኡ ዝቐጸለ ህይወቶምን ማዕረከንደይ ፍሱህ ምንባሩ ዝጠቕሱ ሓዲታት ንጹራት እዮም ነቢ ሰለላሁ ዐለይሂ ወሰለም ምስኣ ኣብ ዝነበረሉ ግዜ እውን ሙሉእ ብሙሉእ ብጽቡቕ ዕድላት ዝተኻበቡ ነበሩ እታ ናብ መካ ተወጢሓታ ዝመጸት ኣድጊ ዕባራን ሓንካስን እኳ እንተነበረት ደሓር ግና በዚ መጺኡ ዘይተባህለ ሓይሊ ደሊባ ንመማጽእቲ ሓሊማ ብዘገረመ ፍጥነት ኮብ በለት ኣብ ጎደቦ ቀቢላ ሰዓድ ምስ በጽሑ ነቲ ምድሪ ጠለለት ሸፊንዎ ጸንሖም እቲ ንቑጽ መሬት ብሃንደበት ዕሙር ሳዕሪ ኣብቆለ ጥሪት ጸጊበንን ጸባ መሊአንን ተመልሶኦም ነቢ ሙሐመድ ሰለላሁ ዐለይሂ ወሰለም ወዲ 2 ዓመት ኮይኑ ጡብ ክሳዕ ዝሓድግ ምስ ሓሊማ ጸንሐ ሓሊማ ዛንታኣ ብምቕጻል ከምዚ ትብል ብድሕሪ 2 ዓመት ናብ ወላዲቱ ሒዝናዮ ተመለስና ነቲ ዘስተማቐርናዮ ሽሻይን በረኸትን ርኢና ከይንስእኖ ስለ ዝሰጋእና ነቲ ህፃን ክትህበና ካብ ልቢ ተማሕፀናያ ገለ እንተ ኣመናያ ኢልና ድማ እቲ ቆልዓ በቲ ኣብ መካ ዝተኸስተ ለበዳ ከይልከፍ ስጋኣት ከም ዘለና ገለጽናላ ኣብ መወዳእታ ንሕተና ተቐበለት ክሳዕ ባዕልና እንመልሶውን ምሳና ጸንሐ ነቢ ሰለላሁ ዐለይሂ ወሰለም ወዲ 4 ወይ 5 ዓመት ክሳዕ ዝኸውን ምስ እንዳ ሓሊማ ጸንሐ ብድሕሪዚ ኣነስ ረዲየላሁ ዐንሁ ኣብ ሰሒሕ ሙስሊም ከም ዝተረኾ ህፃን ነቢ ሙሐመድ ሰለላሁ ዐለይሂ ወሰለም ምስ መታዓቢቱ እናተጻወተ እንከሎ ጅብሪል ዐለይሂ ሰላም ወይ መልአኽ ገብርኤል ወሪዱ ንኣፍ ልቡ ከፈቶ ንልቡ ካብ ሰፈራ መዝሒቑ ዝረገአ ደም ጸሚቑ ኣውፅኦ እሞ
إزي كفال إزي أباخا زنبره ناي سيطان كفال إيو بله شعو أب ورق شحاني أقميتو بماي زمزم حصيبو ناب سفرا ملسا እቶም መዘናታቱ ነቲ ፍሉይ ኩነታት ምስ ረኣዩ እናጎየዩ ናብ ኣዲኡ ወይ ኣደጡቡ ብምኻድ ሙሐመድ ተቐቲሉ እናበሉ ሓበሩ ኩላቶም ናብቲ ዝነበሮ ቦታ ኮይዶም እንተረኣይዎ ግና ብዘይካ ምጽዕዳው ገጹ ኣብ ንቡር ኩነታት ጸንሖም ኣነስ ረዲየላሁ ዐንሁ ነቲ ዛንታ ብምቕጻል ኣነ ኣሰር ናይቲ ኣብ ደረቱ ዝተሓድገ መፈለጥታ ርእየ ይብል ናብ ለዋህ ወላዲቱ ይምለስ ድሕሪ ዝፍጻሜ እዚ ሓሊማህ ኣመና ተሻቐለት ኣብ ኢዳ እንከሎ ገለ ነገር ከየጋጥሞ ስለ ዝሰግአት ናብ ኣዲኡ መለሰቶ ክሳዕ ወዲ 6 ዓመት ዝኸውን ከኣ ምስ ወላዲቱ ተቐመጠ ኣሚናህ ናብ መዲና ያስሪብ ብምኻድ ቅብሪ ዝሞተ በዓል ቤታ ክትበጽሕ ወሰነት ንዘኽታም ወዳ ሓሞኣ ዓብዱልሙጠሊብን ኣገልጋሊታ እሙ ኣይመንን ሒዛ ናይ ኣስታት 500 ኪሎ ሜትር ጉዕዞ ንምፍጻም ነቐለት ኣብ መዲና ወርሒ ድሕሪ ምጽናሕ ድማ ናብ መካ ክትምለስ ተበገሰት ይኹን ደኣ እምበር ገና ብዙሕ ከይተጓዕዘት ብጽኑዕ ሓሚማ ኣብ መንገዲ መካን መዲናን ኣቡዋእ ተባሂሉ ኣብ ዝፍለጥ ቦታ ሞተት ናብ ርህሩህ ኣባሓጉኡ ድሕሪ ሞት ወላዲቱ ዓብዱልሙጠሊብ ናብ መካ ሒዝዎ መጸ ዓብዱልሙጠሊብ ኣብ ልዕሊቲ ኣብ ቁልዕነቱ ዘዘኽተመ ወዱ ዝነበረ ፍቕሪ መጠን ኣይነበሮን ሞት ኣቦኡ ከይኣኽሎ ሕጂ ድማ ሞት ኣዲኡ ስለ ዝሰዓበ ህይወቱ ብስቅያት ኣብ ልዕሊ ስቅያት ከይመልእ ተቓለሰ ልዕሊቶም ካብ ኣብራኹ ዝወፁ ደቁ ብኡኡ ስለ ዝግደስ ብተባላዒ ጽምዋ ከይጥቃዕ ተኸላኸለሉ ኢብኒ ሂሻም ኣብ ዘመሓላልፎ ጸብጻብ ኣብ ትሕቲ ጽላል ኣልካዕባህ ንዓብዱልሙጠሊብ ዝኸውን ኮፍ መበሊ ፍርናሽ ወትሩ ይዳሎ ነበረ ደቁ ኣቦኦም ክሳዕ ዝመጽእ ንኽብሩ ኣብ የማነ ጸጋም ናይቲ ፍርናሽ ኮፍ ኢሎም ይጽበይዎ ነቢና መሐመድ ሰለላሁ ዐለይሂ ወሰለም ግና ኣብቲ ፍርናሽ ኮፍ ይብል ነበረ ሓወቦታቱ ካብቲ ፍርናሽ ከኣሊዎ ኣብ ዝፈተኑሉ ግዜ ዓብዱልሙጠሊብ ብዓይኑ እንተርእይዎም ግደፉ ነዚ ወዲ ወደይ ኣይትተንክፍዎ እዚ ቆልዓ ኣብ ዝለዓለ ደረጃ ከም ዝበጽሕ ብኣላህ እምሕል ይብሎም ሽዑ ኣብቲ ንዕኡ ዝተዳለወ ፍርናሽ ኮፍ ኣቢሉ ኣብ እንግድዑ ይጥብጥቦ ብኹሉ እቲ ቆልዓ ዝፍጽሞ ተግባራት ድማ ሕጉስ ነበረ ነቢና መሐመድ ሰለላሁ ዐለይሂ ወሰለም ወዲ 8 ዓመትን 2 ኣዋርሕን 10 መዓልታትን ምስ ኮነ እቲ ልዕሊ ደቁ ዘፍቅሮ ዝነበረ ኣባሓጉኡ ኣብ መካ ሞተ ምእላይ ነቢና መሐመድ ሰለላሁ ዐለይሂ ወሰለም ድማ ናብ ሓወቦኡ ኣቡ ጣሊብ ተሰጋገረ ኣቡ ጣሊብ ሓላፍነት ምእላይን ምክንኻንን ወዲ ሓዉ ብዝግባእ ተዋጽኦ ልዕሊ ደቁ ኣብሊጹ ብምርኣይ ብሓልዮትን ልዑል ኣኽብሮትን ሓዞ ካብኡ ዝድለ ደገፍ ምንክብኻብን እናገበረ ንልዕሊ 40 ዓመታት ሓብሓቦ ንዕኡ ኽብል ምስ ካልኦት ይፋቶን ይጸላእን ነበረ ኣቡ ጣሊብ ኣብ ታሪኽ ህይወት ነቢና ሙሐመድ ሰለላሁ ዐለይሂ ወሰለም ግደን ጽልዋን ኣቦቱኡ ክግለጽ እዩ ኢብን ዓሳክር ንጀልሃማህ ቢን ዓርፋጣህ ብምጥቃስ ኣብ ዝመሓላለፎ ሓዲስ ጀልሃማህ ከምዚ ይብል ዝናብ ኣብ ዘይነበሮ ድሩቕ ዓመት ናብ መካ መጻእኹ ቁረሻውያን ድማ ናብ ኣቡ ጣሊብ ብምኻድ ኦ ኣቡ ጣሊብ እነሆ እዚ ስንጭሮ ቆጽሊ ኣልቦ ኮይኑ ባዲሙ ደቅና እውን ስለ ዝጠመዩ ግዳም ወፂና ዝናብ ክህበና ዱዓ ንግበር በልዎ ኣቡ ጣሊብ ምስ ሓደ ከም ፀሓይ ዘንጸባርቕ መልክዐኛ ቆልዓ ናብ ኣልካዕባህ መጸ ካብቲ ንኹሉ ዘደንቕ ትንግርታዊ ትርኢት ከዓ ዝናብ ዝህብ ደመና
ኣብ ልዕሊ እቲ ርእስቲ ቆልዓ የንጠጥ ነበረ። አቡ ጣሊብ ነቲ ቆልዓ ሒዙ ሕቁኡ ንመንደቕ አልካዕባ ብምሃብ ዱዓ ገበረ። ኣዒንቶም እናረእያ ኣብ ሰማይ ብኩሉ ማእዝናት ደበናታት ተኣኻኸበ። ኣብታ ከተማን መላእ ዓድን ዓይን ማያት ክፍልፍሉን ኣታኽልቲ ክወፁን ዝደረኸ ሓያል ዝናብ ዘነበ። በሒራ እቲ ፈላሲ መልእኽተኛ አላህ ሰለላሁ ዐለይሂ ወሰለም ወዲ 12 ዓመት ምስ ኮነ ኣብ ካልእ ቅዳሕ ድማ 12 ዓመትን 2 ወርሕን 10 መዓልትን ምስ ገበረ አቡ ጣልብ ብንግዲ ናብ ምድረ ሻም ኣብ ዝተጓዓዘሉ እዋን ምስኡ ተማልኦ። ኣብቲ ሽዑ ኣካል ሶርያ ወይ ምድረ ሻም ዝነበረ ቡሰይራ ምስ በጽሑ ሓደ ፈላሲ ረኸቦም። ቡሰይራን ከባቢኡን ኣብቲ እዋን እቲ ኣብ ትሕቲ ምሕደራ ሮማውያን ነበረ። እቲ ፈላሲ ቡሒራህ ይበሃል። ገሊኦም ድማ ስሙ ጊዮርጊስ ምዃኑ ይሕብሩ። ምስ ረኣዮም ክረኽቦም ናብኣቶም መጽአ። ቅድሚኡ ርኢዎምን ተራኺብዎምን ዘይፈልጥ እኳ እንተነበረ ንነቢ ሙሐመድ ሰለላሁ ዐለይሂ ወሰለም ብዘይ ንእሽቶ ጥርጥር ኣለለዮ። ንኢዱ ብምሓዝ እዚ ርእሰ ኩሎም ደቂ ሰባት እዩ፣ አላህ መርኣያ ርህራሄኡ ንዓለማት ለውሃት ክኸውን መለከታዊ መልእኽቲ ሂቡ ክልእኮ እዩ በሎም። አቡ ጣልብ ከዓ ከመይ ጌርካ ደኣ ፈሊጥካዮ? ብምንታይ ደኣ ከምኡ ኢልካ ክብል ሓተቶ። ንሱ ድማ ብሸነኽ ዓቐባህ ምስ ተቐልቀልኩም ኣእማንን ኣታኽልትን ናብኡ እናሰገዱ ረአየ። ብዘይካ ንሓደ ብፈጣሪ ዝተሓርየ ነቢ ንዝኾነ ፍጡር ከዓ ከምኡ ኣይገብሩን እዮም። በታ ኣብ ትሕቲ እንግድዑ ዘላ ማሕተም ነቢይነት ውን ከለልዮ እኽእል እየ። እዚ ከዓ ኣብ መጻሕፍትና ተጠቒሱ እዩ በሎም። ቀፂሉ እቲ ቆልዓ ንውዲታት ኣይሁድን ሮማውያንን ከይተቃልዐ እንከሎ አቡ ጣልብ ተጓይዩ ናብ መካ ክመልሶ መኸሮ። አቡ ጣልብ ኣይደንገየን፣ ምስ ሒደት ኣገልገልቱ ናብ መካ ሰደዶ። እቲ ርኹስ ውግኣት ነቢ ሙሐመድ ሰለላሁ ዐለይሂ ወሰለም ወዲ 20 ዓመት ምስ ኮነ እቲ ብሓርብ አልፊጅር ዝፍለጥ ርኹስ ኩናት ተወልዐ። እቲ ኩናት ሓደ ወዲ ቀቢላ ኪናና ንሰለስተ ካብ ደቂ ቀቢላ ቀይስን ዓይላን ድሕሪ ምቕታሉ እዩ ጀሚሩ። ስለ ዝኾነ ቀቢላታት ቁረይሽን በኑ ክናናን ብሓደ ወገን፣ ቀቢላ ቀይስን ዓይላን ድማ ብኻልእ ወገን ኮይኖም ኩናት ገጠሙ። ሓይሊ ሚዛን ካብቲ ሓደ ወገን ናብቲ ካልእ እናተሰጋገረ እቲ ውግእ ንብርክት ዝበለ ዓመታት ብዘይ ምቁራጽ ቀጸለ። ህይወት ሓያለ ሰባት ዘቐዘፈ ከቢድ ኩናት ድማ ነበረ። ሓርብ አልፊጅር ወይ ርኹስ ውግኣት ተባሂሉ ዝተጸውዓሉ ምኽንያት ድማ ነቶም ኩናት ክግበረሎም ዘየፍቅድ ኣዋርሕ ሓዊስካ እቲ ክትጣሓስ ዘይግብኦ ወሰናት ዝተጣሕሰሉ ውግእ ስለ ዝኾነ እዩ። ሓርብ ቢን ኡመያ ብዝነበሮ ክብርን ጭውነትን ኣዛዚ ቁረይሽን ሰብ ኪዳኖምን ብምዃን ነቲ ኩናት መርሖ። ኣብ ሓደ ውግእ ናይቲ ኩናት ነቢ ሙሐመድ ሰለላሁ ዐለይሂ ወሰለም ብጸላኢ ዝተወርወሩ ፍላጻታት እናኣረየ ንሓወቦታቱ ብምሃብ ከም ዝተደጋገፈ ይግለጽ። ኪዳን አልፍዱል ሕልፈ አልፍዱል ድሕሪ ነዊሕ እዋን ኩናት ተወዲኡ ሰላም ምስ ሰፈነ ዓመፅን ፍትሐ ኣልቦነትን ንምጭፍላቕ ኣብ ማካ ኣብታ ቅድስቲ ወርሒ ዙልቃዒዳ ሓደ ኪዳን ተመስረተ። እዚ ኪዳን እዚ ንመሰላትን ድኹማትን ድኻታት ዘሕሉን ዘኽብርን እዩ። ተወከልቲ በኑ ሃሽም፣ በኑ አልሙጠሊብ፣ አሰድ ቢን ዓብዱልዑዛ፣ ዛህራ ቢን ኪላብን፣ ተይም ቢን ሙራህን ኣብ ቤት እቲ ክቡር ሽማግለ ዓብዱላህ ቢን ጀድዓን ተራኺቦም ክጋብኡ ተጸውዑ። ኣብ መካ ብዝምድናን ቀቢላን ከይተጸልዉ ምዝተዓመፀ ወገን ደው ክብሉን ክድግፍዎን ኪዳን ኣተዉ። ነቢ ሙሐመድ ሰለላሁ ዐለይሂ ወሰለም ኣብዚ ጉባኤ እዚ ብኣካል ተሳተፈ። ድሓር ልዑል አላህ ስብሓንሁ ወተዓላ መልእኽተኝኡ ብምግባር ክብሪ ምስ ሃቦ ከምዚ ብምባር ርኢቱ ሃበ።
ኣብ ቤት ዓብዱላህ ቢን ጀድዓን ዝተመስረተ ኺዳን ተሳቲፈዮ ነይረ። ንዓይ እቲ ኪዳን ልዕሊ ምውናን ብሉጻት ኣግማል እዩ ዝምስጠኒ። ወላ ሕጂ ማለት ኣብ ዘመነ ኢስላም ኣብ ከምኡ ዝኣመሰለ ጉባኤ ክሳተፍ እንተዝዕደም ብኣወንታ መለስኩ። መንፈስ ናይቲ ዝተመስረተ ኪዳን ዝተወስዱ ስጉምታትን ብደቂቕ ምስ ንዕዘቦ ቅድሚ ትንሳኤ እስላም ዝነበረ ቀቢላዊ ትምክሕቲ ክብሕጎግ ምጅማሩ ክንርዳእ ንኽእል። ንምስረታ ናይቲ ኪዳን ዝደረኸ ጠንቂ ድማ እዚ ዝስዕብ እዩ። ሓደ ካብ ወዲ ቀቢላ ዙበይድ ዝኾነ ነጋዳይ ኣቑሑ ሒዙ ናብ መካ ብምምጻእ ንኣልዓስ ቢን ዋኢል ኣሰሃሚ ሸይጠሉ። ዓዳጊ ነቲ ንብረት ገዚእዎ ከብቅዕ ገንዘብ ከም ዘይከፍል ኣፍለጠ። ብተግባሩ ዝተቆጥዐ ሸያጣይ ናብ ቁረሻውያን ሰብ ኪዳኑ ብምኻድ ገንዘቡ ከውህብዎ ጽውዐ። የግዳስ ዝግደሰሉ ሰብ ኣይረኸበን። ብድሕሪዚ ናብ ጫፍ እምባ ሓኺሩ ነቲ ዘጋጠሞ ዓመፅን ጉድለት ፍትሕን እናጠቐሰ ብዓብዪ ድምፂ ጨርሐ። ኣዙቤር ቢን ዓብዱልሙጠሊብ ነቲ ድምፂ ሰሚዑ ብምውፃእ እንታይ ኮይኑ እዩ ዝሰብ ኢሉ ሓተተ። በዚ ጉዳይ እዚ ዝተበገሰ ዝርባትን ኣኼባታትን ናብ ምስረታ ናይቲ ኪዳን ኣምርሐ። እቶም ኣቐዲሞም ዝተጠቕሱ ወገናት ነቲ ኪዳን ድሕሪ ምምስራት ኣብ ዘካየድዎ ጉባኤ ኣልዓስ ቢን ዋኢል ናይቲ ዝወሰዶ ንብረት ገንዘብ ክኸፍል ኣስገደድዎ። ኩነታት ስራሕ ነቢ ሙሐመድ ሰለላሁ ዐለይሂ ወሰለም ኣብ ፈለማ ህይወቱ ፍሉጥ ስራሕ ኣይነበሮን። ከም ጓሳ በኒ ሳዕድ ኮይኑ ከም ዝዓየየን ኣብ መካ ብኽፍሊት ይሰርሕ ምንባሩ ግና ጸብጸባት ይሕብሩ። መንእሰይ ወዲ 25 ዓመት ምስ ኮነ ከም ቁፁር ነጋዳይ ኸዲጃ ረዲየላሁ ዐንሃ ኮይኑ ናብ ምድረ ሻም ከም ዝተጓዓዘውን ይፍለጥ። ኸዲጃ ጓል ኹወይለድ ዓብዪ ክብሪ ዝነበራ በዓልቲ ጸጋን ነጋዲትን ምንባራ ኢብን ኢስሓቅ ይጠቅስ። ካብ ዝተረኸበ መኽሰብ ዝተወሰነ ሚእታዊት ሰሊዓ ኣብ ክንደኣ ኮይኖም ዝሽቅሉ ሰብኡት ብምቑፃር ንግዳዊ ንጥፈታታ ተካይድ ነበረት። ዝበዝሑ ቁረሻውያን ብንግዲ ይመሓደሩ ነበሩ። ኸዲጃ ረዲየላሁ ዐንሃ ብዛዕባ መንእሰይ ሙሐመድ ሰለላሁ ዐለይሂ ወሰለም ሰማዕት ሓቀኛ እሙንን በዓል ጽቡቕ ስነ ምግባርን ምዃኑ ምስተሓበራ ሰባት ልኢኻ ኣፀዋዓቶ። ብገንዘባ ናብ ምድረ ሻም ከይዱ ክነግድ እሞ ኣምሳይኡ ልዕለቲ ንኻልኦት እትህቦ ክፍሊት ክትከፍሎ ከም እትደሊ ገለጸትሉ። ንንግዲ ኣብ ዝወፍረሉ ግዜ መይሰራ ዝተባህለ ኣገልጋሊኣ ምስኡ ክኸይድ ምዃኑ እውን ነገረቶ። መልእኽተኛ አላህ ሰለላሁ ዐለይሂ ወሰለም ነቲ ሓሳብ ተቐበሎ። ብመሰረት ስምምዖም ከዓ ገንዘባ ሒዙ ምስ መይሰራ ናብ ምድረ ሻም ተጓዓዘ። መውስቦ ምስ ኸዲጃ ነቢ ሙሐመድን ሰለላሁ ዐለይሂ ወሰለም ኣገልጋሊኣን ናብ መካ ምስ ተመልሱ መኽሰባ ካብቲ ናይ ቅድሚ ሕጂ በዚሑን በርኪቱን ተመልሳ። ኣገልጋሊኣ ብወገኑ ብስነ ምግባር ነቢ ሙሐመድ ሰለላሁ ዐለይሂ ወሰለም ተኣማንነቱ ሰፊሕ ኣተሓሳስብኡን ቁንዕንኡን እምብዛ ከም ዝተመሰጠ ኣውረየላ። ኸዲጃ ረዲየላሁ ዐንሃ ንኩሉ ኩነታት ብምግምጋም ትምኒታ ዝሰመረሉ ግዜ ከም ዝኣኸለ ተገንዘበት። ኣያለ ስሙያት ራእስታትን ሽማምንቲ ዓድታትን ንመውስቦ ሓቲቶማ ኣብያ እያ። ኸዲጃ ንነቢ ሙሐመድ ሰለላሁ ዐለይሂ ወሰለም ክትምርዖ ዘለዋ ድሌት ነፊሳህ ጓል ሙንያህ ንእትበሃል ማሕዛ ኣካፈለታ። ነፊሳህ ብወገና ብቐጥታ ናብ ነቢ ሙሐመድ ሰለላሁ ዐለይሂ ወሰለም ብምኻድ ሓበረቶ። ነቢ ሰለላሁ ዐለይሂ ወሰለም በቲ ሓሳባት ስለ ዝተሰማምዐ ድሌቱ ንሓወቦታቱ ገለጸ። ንሳቶም ከዓ ናብ ሓወቦኣ ከይዶም ተራዳድኡ እሞ ጽንሕ ኢሉ እቲ መውስቦ ተፈጸመ። ዓቕድ ወይ ቃል ኪዳን ኣብ ዝተኣሰረሉ መዓልቲ በኑ ሃሽምን መራሕቲ ሙዳርን ኣብቲ ጽምብል ተረኸቡ። እዚ ከዓ ካብቲ ብንግዲ ከይዶሞ ዝነበሩ መድረሻ ምስ ተመልሱ ተፈጸመ። ነቢ ሰለላሁ ዐለይሂ ወሰለም 10 ኣግማል ኣግዚሙ ኣእተዋ። ኸዲጃ ረዲየላሁ ዐንሃ ኣብቲ ግዜቲ ጓል 40 ዓመት ክትከውን እንከላ ብትውልዳ ጸጋታታን ልቦናኣን ከዓ መዳርግቲ ዘይነበራ ብልስቲ ሰበይቲ ነበረት።
خديجة رضي الله عنها إتا ملأختني الله صلى الله عليه وسلم نفلما أوان زتمر عوا قداميتي سبيتو إيا كساع تموتون قال سبيتي آياتوان بزيك إبراهيم كلهم دقوا مالات القاسم زينب رقية أم كلثوم فاطمة هن عبد الله هن كباز تولدوا إيوم عبد الله دحري نبي نتو سلاس تولده طيب كمون طاهر تباهيلو يتواح نبراء كلهم أوداد دقوا أبقزي حسانتهم كموتو انكالو بزيك فاطمة رضي الله عنها كلن أوالد دقوا نسو به وتو انكالو موتا فاطمة رضي الله عنها قنا بدحريو شدشت أوارح به وت أني حموتت كلن أوالدو ني إسلام أركبنالو تقبلون وان نمدينة تسدينا إيان داقما هنسة الكعبان قداي دان النتن ملختني الله صلى الله عليه وسلم ود سلاسان حمشتن عامت مسكونة قريش داقما هنسة الكعبة جمر الكعبة كاب زمن إسماعيل عليه السلام أتحيزة بزتتصفت سعداء أما ازتهانست كاب تشعت قمت إيد وي مزارع زي حلف لا تغزب لنوحات زنبرا بيتيا نحسون سلا زي نبرا سرقتي بتحت سير منادقا زي اللون بمئتاو نقم جاتاتا كسرقو زقم أي نبرا قد منويح موائلات بمهناتا نحيلتات تفطرو مالت صحين نفاسن زنابل سلاز تقالعت منادقا مهمينون نقاقعن نبرا حمشت عمتات قدمي نبينة محمد صلى الله عليه وسلم أما كان كبابيون زهر مزناب بزفترو علقلقون دارقا عنيا نبرت لعل كبران قدسنا أن محلاو قريشاويان داقم كهانسوا تقددو لمهنة يازخون جنزب دما صورين حقاون طرح كخون مرحتي قريش أوجو سلازخونا بحارتا كومون بزي مورالاون فتحون أقبا بستطرية جنزب أما علا كم زي وعل بوقعي تحبره إيو داقم هنسات مستجمرة قريشاويان منادقان مفرس أزيوم فرحو انتخنا الوليد من المغيرة المخزومي فلام يتبقسوا ويسيدو ناتي عمام مفراس مندق جمرو بتم دحري لهم كعزبو الصن حسابات ولا حنتي كم زي كون مسرا ايو بتي ابراهيم وي ابراهام عليه السلام زن صفو مسرت كسع زرخبو افرسوا نمنادقا بحبار افريسو مسودو عمامات داقمه هنصتا امونغوتن قبيلاتات تخفافله نفس وقف قبيله اب داقمه هنصت اتابيت بتبركتو اجام توسنه بانتزي أمان تأكيبو اتسرح تجمره مجمرتها مسرة زنصفة باقوم زسمو استقوطر روماونا دقايو اتعيو بسلام كالسلاسل دحر مصنح نتات سلام امني وي الحجر الأسود أبقبو أبوتانا يمقمات كبري زوهابو من يخون أبزبل قداي في الليات تلعله اتي أمونغو مرحتي قبيلاتات استلعله قرجت أزيو سفيح بمنبارو ناربعة ويحمشت معالتات كتسله كلاتهم أنا بمبال أب حيال وددر تتصمدو نام مفساس دم كم رحون استرفهم أين برن صبق عدل كوينو جنا اتي كاباتهم شمقلة أبو أميمة بن المغيرة المخزومي كلاتهم استسمى معلوتن أقربه زخونا نابز قدس بوتا أدي مزآت وسب أبز قداي كوسن عدل نهابو ولو والثاني لعل الله سبحانه وتعالى سلازنا بره ملختني الله صلى الله عليه وسلم بقره نابتي قدس سفراته رئي مسبلوه كلاتهم بحد دمتي الأمين ويأتؤمن أنه متى إذا محمد انديو باتي نسوزه بوسانه كنك يدينا بمبال تقدروا علامهم مسقلوا تسولو زخونا نتسلا أم مدري أنصفهم نتي امني أما أكلتي تشاركي كقبروه عززو بدحرزي كلهم توكلتي امداتات بحبر نتشاركي بمحز نتسلم امني كالعلو وحبرهم كب مسبلوه نبي محمد صلى الله عليه وسلم بعلو بأدو حفا بيلو أبتي قبو بوتو أمبرو التي أبدركو خيت كبيد كونتات زنبر هواه دما بطبب نبي محمد صلى الله عليه وسلم تاليه قريش التي نداق مهنسة الكعبة زأكبو وطري جنزب تودوم سلازخونه بشنخ سمين أكل اتابي زنبر كندي قومت شدوش تأيد سبزخون بوتا تروحو يدفوه الحجر الحاطيم زبالكا نسويو
እቲ ንሳቶም ዝደልይዎ ሰብ ጥራሕ ምእንቲ ከኣቱ ማዕጾታ ቤት በሪኽ ገይሮም ሃነጽዎ። ቁመት ናይቲ ህንጻ ክንዲ ንውሓት 15 ኢድ ምስ በጽሐ ኣብ 6 ዓንድታት ዝተዘርግሐ ናሕሲ ዘርግሑሉ። ዕዮ ዳግመ ህንጸት አልካዕባ ሙሉእ ብሙሉእ ምስ ተፈጸመ 15 ሜትሮ ዝቕመቱ ተርቢዒታዊ ቅርጺ ሓዘ። ንውሓት ናይቲ ጸሊም እምኒ ዘለዎ ሸነኽን ኣብ መንጹሩ ዘሎን ድማ 10 ሜትሮ ኮነ። እቲ ጸሊም እምኒ ካብቲ ጠዋፍ ወይ ዑደት ዝግበረሉ ባይታ 1.50 ሜትሮ በሪኹ ይርከብ። ንውሓት ናይቲ ማዕጾ ዘለዎ ወገንን እቲ ኣፊቱ ዘሎን ድማ 12 ሜትሮ እዩ። ማዕጾታ ቤት ካብ ባይታ 2 ሜትሮ ልዒሉ ዝተሃንጸ ክኸውን ከሎ ብኣሻዙርዋን ዝፍለጥ 0.25 ሜትሮ ዝብራኺኡን 0.30 ሜትሮ ዝስፍሓቱን ህንጻዊ ቅርጺ ብግዳም የካብባ። እዚ ቦታ እዚ ኣካል ናይ አልካዕባ እኳ እንተነበረ ቁሬሽ ዝገደፍዎ እዩ። ጽማዕ ታሪክ ህይወት ነቢ ሙሐመድ ሰለላሁ ዐለይሂ ወሰለም ቅድሚ ነቢይነቱ። ነቢ ሙሐመድ ሰለላሁ ዐለይሂ ወሰለም ኣብ ግዜ ንእስነቱ ብብሉጽ ማሕበራዊ ክብሪታት ዝልለ ወናኒ ሰፊሕ ኣተሓሳስባን ጉድለት ኣልቦ ንቕሓትን ነበረ። ልዑል ናይ ምስትውዓል ብቕዓትን ኣመንጫውነትን ሓሳባትን መለለይታቱ እዮም። ናብቲ ቁኑዕ ዕላምኡ ንምብጻሕ ዝጥቀመሎም ኣግባባትን ፍጹም ቁኑዓት እዮም። እቲ ወትሩ ዘዘውትሮ ነዊሕ ስቕታታቱ ነቲ ናይ ምስትንታን ልምዱ ክሕግዞን ከሎ ንሓቂ ብዕምቆት ክግንዘባ ድማ ኣኽኣሎ። እቲ ንጹህ ተፈጥሮኡን ንጡፍ ኣእምሮኡን ከዓ ምስቲ ናይ ውልቅን ሓፋሽ ህዝብን ህይወቱ ተገንዚቡን ተዋሃሂዱን ክጓዓዝ ሓገዞ። ካብቲ ኣመና ዘውትር ዝነበረ ማሪታዊ ልምድታት ፍጹም ዝራሕቐ እዩ። ኣብ ጠቓምን ሃናፅን ተግባራት ግና ንጡፍ ተሳትፎ ይገብር። እዚ ምዘይከውን ናብቲ ህዱእ ብሕትውናኡ ይምለስ። ነቢ ሙሐመድ ሰለላሁ ዐለይሂ ወሰለም መስተ ናብ ኣፉ ቀሪቡ ኣይፈልጥን። ኣብ መሰዊኢ ሓወልትታቶም ዝተሓረደ ስጋ ኣይበልዕን። ኣብቲ ናይ ጣዖታውያን ፌስታታት እውን ተሳቲፉ ኣይፈልጥን። ኣብ ልዕሊ ጣዖታት ብርቱዕ ጽልእን ክርሃትን ነበሮ። ኣላት ወይ አልዑዛ እናበለ ስም ጣዖታት ብምጥቃስ ንምዝምሕል ሰብ ተጻውርነት ኣይነበሮን። ካብዚ ሕማቕን ርኹስን ተግባራት ዝኣለዩ ድማ ጸጋ ኣላህ እምበር ካልእ ከም ዘይኮነ ጥርጥር የብሉን። ከም ኣጋጣሚ ኣብ ገለ ልምድታቲ ሕብረተሰብ ክሳተፍ ኣብ ዝተበገሰሉ እዋን ደገፍ ኣላህ ኣብ መንጎ ብምእታው ካብቲ መንገዲቲ ከም ዝኣልዩ ይፍለጥ። ኢብኑ አልኣثር ነቢ ሙሐመድ ሰለላሁ ዐለይሂ ወሰለም ከም ዝስዕበለ ይብል፣ ብዘይካ ኣብ ክልተ እዋናት ከምቲ ህዝበይ ዝገብሮ ዝነበረ ልሙድ ተግባራት ገይረ ኣይፈልጥን። ወትሩ ኣላህ ይሕልወንን ኣብ መንጎ ብምእታው ካብ ምትግባሩ ይኽልክለንን ነበረ። ሓደ መዓልቲ ኣብ ላዕለዋይ ክፋል ማካ ጥሪትና እናጓሳናን ከለና ነቲ ብጻይ ዝነበረ ጓሳ ኣባጊዐይ ክሕልወለይ ሓቢረ ከምቲ መንእሰያት ዝገብሮ ክዘናጋዕ ናብ ታሕተዋይ ክፋል ማካ ወረድኩ። ኣብ ምስ በጻሕኩ ድምፂ ሙዚቃ ስለ ዝሰማዕኩ ናብታ ቀዳመይቲ ዝረኸብኳ ገዛ ኣተኹ። እንታይ እዩ እዚ ኢለ ድማ ሓተትኩ። ሓደ ካብኣቶም ኣብኡ ዝጸንሑ ሰባት ከዓ ናይ መርዓ ድግስ እዩ ክብል መለሰ። ይኹን እምበር ነዊሕ ካይጸንሐ ዓሚቕ ዱቃስ ስለ ዝወሰደኒ ክሳዕ ብሓሩር ሙቐት ዝበራበር ድቂሰ ኣርፈድኩ። ናብቲ ጓሳ ብጻየ ተመሊሰ ድማ እቲ ዘጋጠመኒ ጉዳይ ኣዕለልክዎ። ብድሕሪኡ ናብ ከምኡ ዝኣመሳሰለ ኣጋጣሚታት ተንከስ ኣይበልኩን። አልቡኻሪ ንጃብር ኢብኑ ዓብዱላህ ረዲየላሁ አንሁ ብምጥቃስ ኣብ ዘመሓላለፎ ሓዲት ከምዚ ይብል፣ ካዕባ ዳግም ኣብ እትህነጸሉ ዝነበረት ጊዜ ነቢ ሙሐመድ ሰለላሁ ዐለይሂ ወሰለም ኣእማን ክስከብ ምስ ዓባስ ከደ። ዓባስ ከዓ ካብቲ ኣእማን ክከላኸለልካ ሽርጥካ ፎጣኻ ኣብ ክስካትካ ግበሮ በሎ። ከምኡ ምስ ገበረ ሃንደበት ናብ መሬት ወደቐ፣ ኣዒንቱ ድማ ናብ ሰማይ ጥምታ ነበራ። ጸኒሑ ፎጣይ ፎጣይ እናበለ ካብ ዕብለቱ ተበራበረ። ብፈጥኡ ገይሩ ድማ ንኣካሉ ሸፈነ።
ካልእ ሓዲት ንተመሳሳሊ ኣጋጣሚ ክገልጽ ከሎ ድሕሪት ሽዑ ዘጋጠመ ፍጻሜ ሕፍረቱ ዓውርኡ ዳግም ተቐሊዑ ኣይፈለጥን ይብል። ንእስነት ነቢ ሙሐመድ ሰለላሁ ዐለይሂ ወሰለም ብምቕሉል ኣካይዳ ክቡር ባህርያትን ምዕሩግ መለለይታትን ዝተመልአ ምንባሩ ኩሎም ዝተመሓላለፉ ሓዲታት ሙሉእ ብምሉእ ይሰማምዑ። ነቢ ሙሐመድ ሰለላሁ ዐለይሂ ወሰለም ኣርኣያ ሰብእነት ምዃኑን ኣበልዓልቦ ባህርያት ከም ዝውንን ንመላእ ህዝቢ ብግብሪ ኣመስኪሩ እዩ። ካብ ኩሎም ደቂ ዓዱ እቲ ብተማእዛዝነቱ ዝፍለጥ ንሱ እዩ። ኣብ ዘረብኡ ፍጹም እሙን እዩ። ካብ ልሳኑ ሓሶት ኣይትመልቕን ልዙቡን ዘይቀያየርን ኩነተ ኣእምሮ ድማ ነበሮ። ነቢ ሙሐመድ ሰለላሁ ዐለይሂ ወሰለም ለዋህ ንጹህን ኣእንጋድን ሰባት ነበረ። በቲ መንፈስካ ዘነቃቅሕ ወጅሁ ከዓ ኩሉ ሰብ ይመስጥ። ሓቀኛ ዝኣተወ ኺዳን ዝሕሉ ኣዝዩ እሙን ስለ ዝነበረ አልአሚን ወይ እቲ እሙን ዝብል ቅጽል ንኽህቦ ኣይተማትኡን። ኣደ ምእመናን ኸዲጃ ረዲየላሁ ዐንሃ ሓደ እዋን ከም ዝበለት ሙሐመድ ሰለላሁ ዐለይሂ ወሰለም ዝምድናታት ይዕቅብ፣ ንስኡናትን ድኻታትን ይሕግዝ፣ ኣጋይሽ የተኣናግድ፣ ኣብ መንገዲ ሓቂ ክሳዕ ዝኾነ ከዓ ሓሰራ መከራ ይፃወር ነበረ። ክቡራት ሰማዕቲ እዚ ሰሚዕካ ዘይምኖ ጥዑም ታሪክ ህይወት ነቢና ሙሐመድ ሰለላሁ ዐለይሂ ወሰለም ሰሚዕና ነቲ ዘሰምዐ ንካፈሎ ምእንቲ ኣጅርና ክበዝሕ ናብ ኩሉ ኩርናዓት ዓለም ዝርከቡ ኣሕዋትናን ኣሓትናን ሼር እንዳገበርና ንዘርጋሓዮ ወጀዛኩም ላሁ ኸይር وصلى الله على نبينا محمد وعلى آله وصحبه وسلم والسلام عليكم ورحمة الله وبركاته.